ሰላም ሰላም፣ ኣምላኽ ምሳኹም ይኹን ክቡራት ተኸታተልተይ። ኣነ ኣምላኽ ይመስገን ሰላም ኣለኹ፣ ንስኹም እውን ሰላም ክትኮኑ በዓልቲ ሙሉእ ተስፋ እየ። ምሳኹም ዘለኹ ሓፍትኹም ዓይኖም እየ። ሎማዓንቲ ከዓ ከምዛ ትርእይዋ ዘለኹም ብምንታይ ጀሚረ ኣለኹም ትርእዩ ኣለኹም። ብሽጉርቲ እየ ጀሚረ ዘለኹ። እምበኣር ብሩኻተይ፣ ከመይ ጌርና ካብ ሽጉርቲ ምጭናው ኩሉ ግዜ ገዛና ኮነ ነብስና ንገላገል ሒዘልኩም መፅየ ዘለኹ ሎማዓንቲ። ብሓደ ሓቢርና ንስራሓዮ። ክሳብ መወዳእታ ክትከታተሉኒ ከዓኒ ብኽብሪ እየ ዝዕድመኩም። ጓልኩም ኣወዳትኩም ብዘይ ምፍልላይ ማለት እዩ። ከምዚ ትርእይዎ ዘለኹም ሽጉርቲ ከም ብዝሒ ናትኩም ማለት እዩ። ከምዚ ገይረ ሽጉርተይ ሎማዓንቲ ቀሪፈ ማለት እዩ ንኹሉ። ከምዚ ትርእዩኒ ዘለኹም ከዓኒ ብማሽን ገይረ ስለ ዝጥቀም፣ ፍሪ ፍሪ ዝበለ ከምዚ ገይረ እንዳጨደድኩ ክገድፎ እየ ማለት እዩ። እቲ ብዝሒ ከም ብዝሕኹም ናትኩም፣ ኣነ ግን ክሳብ 3 ኪሎ 4 ኪሎ ዝኣክል እየ ዘዳሉ ማለት እዩ። ሕጂ ከምዚ ትርእይዎ ዘለኹም በዚኣ ናይ ማሽን ሽጉርቲ ገይረ ክጥሕኖ እየ ማለት እዩ። ሕጂ ከምዚ ትርእዮ ዘለኹም እታ ማሽን ናተይ ንእሽተይ ስለ ዝኾነት ከምዚ ሓፍሓፍ እንዳበልኩ ይጥሕኖ ኣለኹ። ምኽንያቱ ከምዚ ስለ ቅርቅር ኢሉ ዝተርፍ ንእሽተይ ስለ ዝኾነት። ሕጂ ከምዚ ትርእዮ ዘለኹም ዳርጋ ብኢድ ዝተመትረ እዩ ዝመስል፣ ፍሩይ ከሎ እየ ድገድፎ ኣነ ማለት እዩ። ነቲ ተጸጊዑ ዝጸንሐ ከዓ መኾስ ገይራ ውርዳ ውርዳ ኣቢለ ንእሽተይ ጥሒነዮ ማለት እዩ። ሕጂ ከምዚ ትርእዮ ዘለኽን ደቂቕ ኣይኮነን፣ ፍሩይ ከዓ ኣይኮነን፣ ከምዚ ገይረ ጥሒነ ማለት እዩ። ኩሉ ከምዚ ገይረ ኣለኹ። ከምዚ ገይረ ምስ ወዳእኹ ድሓር ኣብዚ ድስተይ ሰኽቲተ ኣለኹ። ነቲ ሽጉርቲ ከዓ ጨና ማለት እዩ። ብጣዕሚ ስለ ዝጨኑ ገዛና ብሙሉእ ስለ ዘጭንወልና ማለት እዩ። ሕጂ ብዚ ቅድሚ ሽጉርቲ ምስኽታተይ ማይ ከምኡ እዚ ቅንፍር ማለት እዩ። እንደገና ከዓ ኣቸቶ ማለት እዩ። ኣቸቶ እዚ ናይ ሰላጣ ክልቲኡ ብሓንሳብ ሓዋዊስና ከምዚ ኣብ ማይ የእቲና ማለት እዩ። ብጎኒ ጎኒ ክንስኽትተሉ ኣለና። እዚ እንድሕር ተጌርና ገዛና ካብ ጨና ይድሕን ማለት እዩ። ነብስና እውን ከምኡ፣ እቲ ገዛና ኮነ ነብስና ኮነ ብዙሕ ኣይንጨኑን ማለት እዩ። ነቲ ጨና ናይ ምስሓብ ተኽእሎ ኣለዎ። ሕጂ ጎኒ ጎኑ ከምዚ ትርእይዎ ዘለኹም እየ ሰኽቲተዮ ዘለኹ። በዚ ከዓኒ እቲ ድስተይ ማለት እዩ ናይ ሽጉርቲ ሰኽቲተ ቀዲመ ዘይቲ ገይረሉ። እቲ ዘይተይ ከምዚ ትርእይዎ ዘለኹም ክሳብ ዝረስን ተጸብየ ድሓር እቲ ሽጉርቲ ናብኡ ከእትዎ እየ። ከምዚ እቲ ዘይቲ እንድሕር ተረሲኑ ንኽቕሎ ብዙሕ ግዜ ኣይወስደልናን እዩ፣ ቀልጢፉ እዩ ድቕለወልና። ሕጂ ከምዚ ትርእይዎ ዘለኹም ድስተይ መሊእኒ፣ ኣነ ደሓን ኢለ ስቕ ኢለ ተጠቒመ። ምኽንያቱ ብዙሕ ገይረዮ። ከምዚ ዝበልኩኹም መጀመርያ ከመይ ጌርና ንድሕን ካብ ሽጉርቲ ምጭናው እንድዩ። እቲ ሓንቲ ሜላ ዝጥቀመላ ከምዛ ትርእይዋ ዘለኹም እቲኣ ማያ ማለት እዩ። ካልኣይ ከዓ ከምዚ እንድሕር ቀልየ ከምዚ ብዙሕ ገይረ ይቐሉ እሞ ድሓር ኣብ ፍሪጅ የእትዎ ማለት እዩ። ኣብ ፍሪጅ የእትየ ኣብታ ዝጠዓመትኒ ግዜ፣ ኣብታ ዝደለኽዋ ግዜ ማለት እዩ፣ እንዳሰራሕኹ ይገላገል ካብ ኩሉ ግዜ ሽጉርቲ ምጭናው ማለት እዩ። ከምዚ ዝበዝሐ ግዜ ማለት እዩ ኣብዚ ኤሮጳ ንወፂእ ኢና ቆልዓ ከነብፅሕ፣ ንግሆ ቆልዓ ከነምፅእ፣ ከምኡ ንሕና ንስራሕ ዲና ንትምህርቲ ዲና ተብተብ ኢና ንብል። ሕጂ ሽጉርቲ ክንቆሉ ግዜ ኣይንረክብን። እንድሕር ንቆሉ ተኾይንና ከዓኒ ሽጉርቲ ሽጉርቲ እንዳጨነና ፀጉርና ክዳንና ከምኡ ኢና ማለት እዩ። ሕጂ ካብ ከምኡ ከምዚ ጌርና እንድሕር እቲ ሽጉርትና ቀሊና እንድሕር ተቐሚጥናያ ግን ምሸት ድዩ ንግሆ ድዩ ኣብ ዝኾነ ሰዓት ቀሊኽን፣ ኣነ ሕጂ ምሸት እየ ድቐልዎ ዘለኹ ወደይ ምስ ደቀሰለይ ማለት እዩ። ሽጉርተይ ቀላልየ ከምዚ ገይረ ይሓድር ማለት እዩ። ካብ ጨናስ ከመይ ጌርና ንገላገል እቲ ሜላ ናተይ። ኣነ ካብ ከምዚ ገይረ ይገላገል ማለት እዩ ናተይ። ክነግረክን ስለ ዝደለኹ እንድሕር ተጠቒመክን ከዓ ትጥቀማሉ ማለት እዩ። ኩሉ ሰብ ነዚ ይጠፍኦ ማለት ኣይኮነን፣ ግን ኣብ ገገዝኡ ሰብ ስለ ዝፈላለ። ሕጂ ከምዚ ትሪኦ ዘለኽን ሽጉርተይ እንዳተቐለወለይ እዩ ዝኸይድ ዘሎ። ብዙሕ ግዜ ኣይወስደልካን እዩ። ከምታ ዝበልኩኽን ዘይቲ ብፍላይ ተረሲኑ ኣብ ሓፂር ግዜ እዩ ዝቕለወልካ። ደሓን ድስቲ ኣሸጊራትኒ እንድያ ሸለል በላ ንእኽን። ኣብዚሐዮ ሽጉርተይ ማለት እዩ። ዋላ ደሓር ክሰርሕ እንድሕር ተደልየ ማለት እዩ ፀብሒ፣ ግዜ ይወስደለይን ቀልጢፈ ሰሪሐ ይውድእ። ከምዚ ጌርና ቀሊና ተቐሚጥናዮ ማለት እዩ። ንሓደ ሰሙን ፅቡቅ ገይሩ ይቐንየና እዩ። ኩሉ ነገር ማለት እንድሕር ከምዚ I don't know፣ ብፍላይ ከምዚ ኸማይ ተኾይንክን ማለት እዩ። ሽጉርቲ ክቆሉ ከለኹ ብጣዕሚ እየ ዝባሳጮ። ቆልዓ ምሳኻ ይጨኑ፣ ነብስኻ ከምኡ ትጨኑ፣ ገዛኻ ብምሉኡ ካብ ትጨኑ ከምዚኣ ጌርካ ብሓንሳብ ትገላገል ማለት እዩ። ድሓር ይቐለልካ ንኽትሰርሕ። ከምኡውን እንድሕር እዚ ቪድዮ ሓጋዚ ተረኺብኩንኦ ናብ መሓዙትክን ሸር ግበርኦ ክጥቀማሉ። ሕጂ ከምቲ ዝበልኩኽን ትሪኦ ኣለኽን ሽጉርተይ ፅቡቅ ኮይኑ ተቐሊለይ ዘሎ ናብ ምውድኡ እዩ ማለት እዩ ናተይ። ረእዮ ፅቡቅ ተቐሊለይ ማለት እዩ። ሕጂ ፅቡቅ ገይሩ ምስ ሓለልና ኢና ናብ ፍሪጅና ነእትዎ። ኣነ ሕጂ ትማሊ ምሸት እየ ቀልየዮ ከምቲ ዝበልኩኽን። ንግሆ ከዓ ከምዚ ትሪኣኒ ዘለኽን ፅቡቅ ገይሩ ምስ ሓለለይ ኣብቲ ፍሪጅ ዘእትወሉ ንብረት ማለት እዩ። ኣብ ጎማ ከምዚ ገይረ ኣነ ሕጂ ክዕሽጉ እየ። ናትኩም ኣብ ዘለኩም እንተደሊኽን እውን ንሓንሳብ ሓንሳብ ዘስርሓክን ማለት እዩ። ዓቂክን ኣብ ፌስታል እናገበርክን ከተቐምጦ ትኽእላ ኢኽን። ኣነ ግን ኣብ ከምዚ ብጎማ እየ ዘቐምጦ ማለት እዩ። ሕጂ ከምዚ ትሪኦ ዘለኽን ፅቡቅ ገይሩ እዩ ተቐልዩ። ከምኡ ግዜ ይወሰደለይን ከምኡውን እቲ ጨና እውን ብዙሕ ኣይጨነውን ገዛይ ማለት እዩ። ከምታ ዝበልኩኽን እንተተጠቒምክን ሕጂ ሽጉርትና ከምዚ ጌርና ነቐምጦ ፍሪጅና ማለት እዩ። ካብ ጨና ነጋላገል። ከምኡውን ብሩኻተይ እንድሕር ተፈቲኹንኦ ላይክ ኣይተውሕዳለይኽን። እቶም ሳብስክራይብ ከይገበርኩም ትከታተሉ ሳብስክራይብ ግበሩ። እንድሕር ንእሽተይ ነገር ካብዛ ናተይ ተተጠቒምኩም ንዓይ ክትጠቕመኒ ከዓ እታ ሳብስክራይብ ኣይትፈለየኒ እያ ብሩኻተይ። ከምኡውን እንተፈቲኹንኦ ሸር ግበርኦ ናብ መሓዙትክን። ሕጂ ከምዚ ትሪኡኒ ዘለኹም ኣብ ጎማይ መሊአም ኣብ በረድ ዘይኮነ ኣነ ኣብቲ ታሕቲ ኖርማል ንሓደ ሰሙን ክፀንሓለይ ይኽእል እዩ ማለት እዩ። ኣብ ታሕቲ እየ ዝገብሮ ኣነ። ከምዚኣ ናተይ ጌርክን ከዓ ተጠቐማ። እንድሕር ተጠቒምክን እንድሕር ሓጋዚ ኮይኑ ተረኺብኩን እዚ ቪድዮ ከዓ ኣብ ኮመንቲ ይፀሓፋለይ ኢኽን ተጠቒምናሉ ኢልክን ማለት እዩ። ሕጂ ብላዕሊ ኣነ ዘይቲ ክገብረሉ እየ። እምበኣር ሕጂ ብሩኻተይ ከምዛ ትሪኣ ዘለኽን ማለት እዩ። ከዳዲነ ዓሻሽገ ኣብ ፍርጀይ ከእትዎ እየ። ኩሉ ሰብ ኣይጠፍኦን እዩ፣ ግን ከይዝሓለልና ከሎ ኣብ ፍርጅ ኣይነእትዎ ኢና። እምበኣር ብሩኻተይ ክሳብ መወዳእታ ስለተኸታተልኩምኒ ካብ ልቢ እየ ዘመስግነኩም። ኣብ ቀጻሊ ብኻልእ ቪድዮ ሰሰናዩ።